زحجوس زينا ناي 24 ساعات برهان تي في ابزوان ابستفلا ليك في العلامات كينكم كتكاتاتلوا كم تخلو نحبر اي اي بي سي اب ابل فون زلكم اب ابل ستور اندرويد فون زلكم اب جوجل بلاي سمارت تي في زلكم اب سمارت اب لاتينكما قتيلكم سبيريتشوال شانل بمهرام ميكستالي قال ازو ما بلا علي زدرسنا يوم زي بلكم راكو وي فاير تي في بمتقام كم ادما كاب تليفون ناب تليفون شير ايت بمبال برهان تي في ميكستالي قال لسهاتكم بروحاتي ናይ እግዚአብሔር ሰባት ሰላም ናሓትኩም ይኹን በክርስቶስ ኢየሱስ ለማዓልቲ እንድሪኦ ሐሳብ ንእሽተይ ወይ ከዓ ዘይብለይ እምነት አይትበል እምነቴ ንእሽተያ ወይ ዘይብለይ እምነት አይትበል ማቴዎስ 17 ፍቅድ 20 ንሪ ወይታናን መድሐናን ኢየሱስ ክርስቶስ ካብ ተዛረቡ ዘረባ ንእሽተይ እምነት እንተላትኩም ፕራክቲካል ድርካ አገርኩሞ ነዛዓበ ኸረን ተላዓልኩሞ ናብ بحرت لفتيلكم وخمزاتو نبركم على خيلو ان فاكت ناتي ناتكم من امنتنا غويتا يسوس كريستوس امنس لزخنت بمسرات غلاطيا كلت عسرا افيسون كلت شمون تنجعتن اب كريستوس نبرت امنت ابانا سلازلا يا بير مسكن نشتي ايكونتن عبايا زي سرح ايكونتن تسرح اذا ابانا دلا امنت حد فورس غيريو مصحق زقمت حد حيلي اخران كنقل زخئل غوبوتات كلعل زخئل نفاس تصد كبل زخئل مالات ويتانان مدحنان يسوس كريستوس ابز مدرين داتا مالالا سخولو اماتي وشاو من امراف بحرن نفاسن تصد زبل الله اغانن تزوزا الله حمومات تفوس الله سيستم زغير الله اتموسفير تقاطات ار الله عينت امنت ابانا الله جن كابزي اسيلو ننشتين كوتا تتقمكم كمزلك ابغله ابساينس عالم امروسب قال طعمي حيده ريشيو يو تتقم لزلم برا امروسب كله تتقم له بزح قبر خلي زبلوه نيشتي كاب تحيال امنه واش تقوم دلا تتقمكم كمان سي اخران تنقل لكم لي ايماجين ناك زي ابي بيتسب نيشتي تتقمكي نيشتي تتقمكا بيسوسم از نغير يلعال በኢየሱስም እዝ ነገር ከአይቆም በኢየሱስም እዝ ነገር ይመንቆስ በኢየሱስም እዝ ነገር ይተኸል እንተልካ እንተልከስ ይብለካሎ እ ትሁሉ ኾሚልካትን እሽቴ ፖርሽን ከማን እና አበየና ተገልጸ ተኸይድግን ወዳታ ይሁሉን አብዚአ ከትሕዘኩም ዝደሊ አም መጽሐፍ ቅዱስ ደሎ ንእሽቴ እምነት አብ እምነት ድብል ናይ እምነት ፍልል ዴኮነስ ናይ ሪሊዝ ፍልል እዩ እዚ ማለት ብሒደት እንተተጠቀምኩውሉን ብዓብ እንተተጠቀምኩውሉን ከስምዕ እዩ እሞ ጎይታ የሱስ ቅድሚ ስቕለቱ ቅድሞት ተዛረበ እዩ ድሕርሞት ጎይታ የሱስ ክርስቶስ ግን ሮሚ 12:3 ንነፍሲ ወከፍ ማዕረ እምነት ተቐቢልኩም እዩ ዝብል ድሕርሞት ጎይታ የሱስ ክርስቶስ ግን ካልኣይ ጴጥሮስ 1:3 ዝኸበረት ኣብ ጴጥሮስ ዝነበረት ኣብ ጳውሎስ ኣባኻ ዝነበረት እምነት ሓደ እዩ ዝብል ድሕርሞት ጎይታ የሱስ ክርስቶስ ግን ገላትያ 2:20 ኣብ ክርስቶስ ዝነበረት እምነት ገይረ እሰርሕ ኣለኹ እዩ ዝብል ድሕርሞት የሱስ ክርስቶስ ድሕሪ ትንሳኤ ግን ኤፌሶን 2:8-9 ብእምነት ብፀግ ጋኢኹም ዝደሓንኩም እዘን ክልተ ኸውበት ኣምላኽ እምበር ካባኻትኩም ኣይኮናን ዝብል ስለዚ ሓወይ ስምዓኒ እምነት ስምዒት ኣይኮነን እምነት ምርኣይ ኣይኮነን እምነት ብትንኻፍ ኣይኮነን እዚ ማለት እሞ ኣነሲ እምነት ከም ዘለኒ ኮይኑ ኸማን ኣይስምዓንን እምነት ከም ዘለኒ ኮይኑ ኸማን ኣይርዳኣንን እዩ እምነት ከም ዘለኒ ኮይኑ ኸማንሲ ሰንሳ ኣይገብሮን ክስምዓኒ ኣለዎ እምነት ክጨኑ እምነት ከብለኒ ኣለዎ ንብል ሰባት ኣልና ነወይ ኣለካ ተተባሂልካ ኣለካ ናይ ዘለዓለም ህይወት እውን ተሰሚዕና ኣይኮነን እኮ ፅሑፍ ነጊርና እምበር ሰማይ ከይትረኣየ የለን ሲኦል እውን እኮ ጠሚዒ ድመፀ የለን ፅሑፍ ተነጊርና መፅሓፍ ኣለካ ተኢልካ ኣለኒ ዝበሃል ከምኡ ናይ እግዚኣብሔር ሓሳብ ቶማስ ከይረኣዩ ዝኣምኑ ውፃኣን እዮም እዩ ዝበሎ ሎምሸት እምበኣር ከምዚ ክብል ኣብ ውሽጡኹም ዘሎ እምነት ክጥቀምሉ ትኽእሉ መገዲ ሓደ ብስም የሱስ ክርስቶስ ምጥቃም ኣላ እዛ ሓይላ እዚ እዚ እምነት እዚ ሲረሊስ ተጠቂሮ ሲ ኣኽራን ክነቅል ኽእል ኢል ኢካ ሕጂ ክትጥቀመሉ ትኽእል ኢኻ ሕጂ ክትጥቀመሉ ትኽእል ኢኻ ምስ ጎቦታትናን ምስ ኣኽራናትናን ኣይነዕልል ኢና መፅሓፍ ክተዛረብ ከሉ ምክያ 6:1-2 እንታይ ይዛረብ ሓቂ ሓዞ ነተቃልሰልካ ንኽራንካ ተዛረቦም እዩ ዝብል እዚ ኸረንዚ ሕማም ክኸውን ይኽእል ሽግር
ጸገም ዘይ ምክንዋን ተረጋጋም ዕጹ ማዕጹ ሕጅ ክትዛረቦ ትኽእል ኢኻ ሕጅ ክትዛረብ እየ ትኽእል ኢኻ ንኤርምያስ ተዛረቦ ንዓይ ንዓኻ ንሱ እዩ እትቓላ ኣባፍና ኢደሎ ንእሽተይ ኢሉ ኤርምያስ ኣነ ይክእልኒ ከመይ ኢሉ ኢልዎ ኣንደበት እዩ ቀይርዎ ኣብ መላሓስኩም ኣሎ እዛ ኣንደበት ዋላ ሓደ ክቃወሞ ዘይክእል ቃል ኣንደበት ተዋሂብኩም እዩ ልቋስ 21 35 ወይ 15 ከምኡ እዩ ዝብል ሕጂ ተዛረብ ከም ዝበል በኢየሱስ ክርስቶስ ኣብ ቅድመይ ዘሎ ኸረን ከም ዝበል በኢየሱስ ክርስቶስ ስም ኣብ ቅድመይ ዘሎ ኸረን ሓበርና ንበል በኢየሱስ ስም ዘሎን ዝህሉን ኣኽራን ካባይ ካብ ዓሌተይ ካብ ቤተሰበይ ኣልዒለዩ ኣለኹ በኢየሱስ ስም ፅባሕተ ተቐልቂሉ ኸበሎ ድሕሪ ፅባሕተ ተቐልቂሉ ኸበሎ ቀፃሊ ምእዋጅ ምልክት እምነት እምበር ናይ ጥርጥር ምልክት ኣይኮ